ሓደ ጋሻ ኣሎ ኣብ ቅድመይ፣ ስነ ጥበባዊ ሳምሶም ተኪኤ። ሳሚ፣ ዕድሜና ኣኽቢርካ ኣብዚ ምምጻእኻ ኣዝየ እየ ደመስግን። ብምቕጻል ከም መጀመሪ ዕላል ክኾነና፣ ሳምሶምሲ መን እዩ? እስከ ኣስፍሕ ኣቢልካ ክትገልጸልና። ሕራይ፣ ኣነ እውን ኣዝየ የመስግን። ሳምሶም ተኪኤ እበሃል። 1970 ካብ ኣቦይ ተኪኤ በየነ፣ ካብ ኣደይ ማህሌት ምሕረተኣብ፣ ኣብ ኣስመራ ኣብ ከባቢ ቸንትሮ ዝበሃል ተወሊደ። ዕድመይ ንትምህርቲ ምስ ኣኸለ ድማ ካብ ቀዳማይ ስጋብ ሻድሻይ ክፍሊ ኣብ ምድረ ባቡር፣ ካብ ሻብዓይ ስጋብ ሻምናይ ኣብ መለስተኛ ሕጂ ዳሉል ዝበሃል ቤት ትምህርቲ፣ ካብ ታሽዓይ ክሳብ 11 ድማ ቤቴጎ፣ ናይ ሕጂ ኢብራሂም ሱልጣን ትምህርተይ ስጋብ 11 ክፍሊ ተኸታቲለ ማለት እዩ። ድሕሪኡ፣ ዓቢ ሓወይ ኣሎ፣ ሕጂ መዋታይ እዩ። ምስኡ ድኳን ነይርዎ፣ ስቴሽነሪ ማለት እዩ። ምስኡ እንዳተሓጋገዝኩ፣ ዳሕራይ እውን፣ ኣብ መንጎና ዘሎ ሓወይ ኣሎ። ምስኡ ኸኣ ናይ ጫማ ስርሓት እንዳተናኸፍኩ ይቕጽል፣ ይቕጽል፣ ይቕጽል። ከምኡ እንዳበልኩ ድማ ምስ ገለ ገለ ዓበይቲ ስነ ጥበባውያን መሳርሕተይ ተላልየ፣ ከምኡ ስራሓት ነጠፍኩ ከለኹ ሻብዓይ ዙርያ ከይደ ማለት እዩ። ካብ ሻብዓይ ዙርያ ስጋብ 2009 ማለት እየ ኣገልጊለ፣ ሽዑ ተጣይሰ፣ ድሕሪኡ ስጋብ ሕጂ ዘለኹ ህይወት ኣብ ስነ ጥበብ ነጥፍ ኣለኹ ማለት እዩ፣ ብሕጽር ዝበለ። እሞ ቅድሚ ናብ ካልእ ሕቶ ምስጋረይሲ፣ ቅድሚ ተዋሳኣይ ምዃንካ ኣብ ምንታይ ምንታይ ትነጥፍ ነይርካ? ኦኬ፣ ጽቡቕ። ከምዚ ክጠቕሶም ዝበልኩ እዞም ኣሕዋተይ፣ ከም ዝበልኩኺ ኣብቲ ስቴሽነሪ ይነጥፍ ነይረ፣ ለኣኽ ድኳን ሕዘሉ፣ ዳሕራይ እውን ናይ ካሰላዮ ማለት ጫማ ምስራሕ፣ ዋላ ብዕቱብ ኣይሓዞ ደኣ እምበር፣ ኣብኡ እተናኽፍ ነይረ፣ ጎኒ ጎኒ ናይ ትምህርቲ ማለት እዩ። ሰኔን ካልእ እተንጎፍኮ ስራሕ የብለይን ብሕጽር ዝበለ። እሞ ሞያ ምውሳእ ደኣ ካብ መዓስ ኢኻ ጀሚርካ? ሞያ ምውሳእ፣ ምእንታን መእሰሪ ኮነና፣ ዋላ ብዕቱብ ኣይሓዞ ደኣ እምበር፣ እቲ ንእሽተይ ኣንፈት ከም ዘለኒ፣ እቶም ንዓይ ዝረኣዩ ዝሓበሩኒ ሰባት መማህርተይ ድዮም፣ መምሃራነይ ነበሩ። ኤለመንታሪ ከለኹ፣ ከም ባህሪ ውዑይ እየ ነይረ። ማለት ዋዕ ነይርኒ፣ ሰብ ዝበሎ ናይ ምድጋም፣ ላግጺ ምግባር ብሳዕስዒት ድዩ፣ ከምኡታት ስለ ነበረኒ፣ እቲ ናተይ ዋዒ ሪኦም፣ እስኻስ ከምዚ ክትከውን ኣለካ ኢሎም፣ ደተባብዑኒ ሰባት እዮም። ዳሕራይ ግን ብዕቱብ ዝሓዝክዎ ኣብ እብራሂም ሱልጣን ታሽዓይ ክፍሊ ምስ ጀመርኩ ማለት እዩ፣ ብስሩዕ እቲ ናይ ምውሳእ ክሳይ ሒዘዮ፣ ስቲል ናብካ ይሕመቕ ጸብቕሲ ኣብኡ ኣለኹ ማለት እዩ። ኣብ ቤት ትምህርትታት ኢኻ ጀሚርካዮ ማለት እዩ? እወ፣ እቲ ቀንዲ ብስሩዕ ዝሓዝክዎ ማለት እዩ። እሞ ተምሃራይ እንከለኻ ምስኡ ኸኣ እቲ ናይ ድራማ ኣሎ። ኣብ ትምህርትኻ ደምጻልካ ጽልዋ ወይ ካብ ስድራ ቤትካ ዝመጸካ ዝነበረ? ጽቡቕ። ኣብ ትምህርቲ እኮ ዋላ ሓንቲ ጽልዋ ኣይነበረንን። እንታይ ድዩ? ኣብ ኣካዳሚ እንድዒ ስንፍ ኢልካ ኢኻ፣ እቶም ስድራ እውን ዘይሕጎሱ። ክልቲኡ ተማሊእካዮ ግን ዳርጋ ክስታይ ኣይ ጽቡቕ ገይሮምሲ ናይ ምግናሕ ክስታይ የብሎምን። ግን ኩሎም ፋሚሊ ናተይ ኣይኮኑ ከምኡ ነይሮም። ሓንቲ ሓፍተይ እያ። ንሳ ድማ ከምዚ ክብለኪ ዝጸናሕኩ ስለምንታይ ኣካዳሚ ዘይጸቐጥካ ኢላ ትገንሓኒ ነይራ። ደሓር ግን ምስ ረኣየትኒ፣ ኦይ፣ እዚሲ ኣይሰምዕን እዩ ኢላ ግዲ ኮይናሲ ፈንያትኒ። ኣብ ትምህርትታት እናተማሃርካ ትሰርሐን ዝነበርካ ስራሓት ከመይ ነይረን? እንታይ እንታይ ከ ነይረን? እወ፣ እታ ቀዳመይቲ ዝሰራሕክዋ ስራሕ ኣብ እብራሂም ሱልጣን ከለኹ ማለት እዩ። ዝሰራሕኩ ስራሕ ናይ ኣለም ፍስሃ እያ። በሪቓ ትበሃል ኣርእስታ። እታ መጀመሪት ዝኾነት ኣብ ህይወተይ ማለት እያ። ንምግላጻ ዝኣክል ተኾይኑ፣ ናይ ፊውዳል እያ። እታ ትትርኽ ባርያ ኣሎ፣ ገዛእቲ ስርዓት ኣለዉ ኢልና ንመድረኽ ተቐልቀልኩላ ስራሕ ነይራ። እታ ካልኣይቲ ድማ ናይ ኣቡ ከላም ትምህርቲ ደረጃ ይብሉን ትብል እያ። ብዛዕባ ትምህርቲ መንፍዓትን ዘይመንፍዓትን ኣብ ገዛ ተምጽኦ ናይ ስርዓት ትምህርቲ ተቐባልነት ናይ ስድራ ከመይ ከመይ ትገልጽ ንመምሃራን ትምጉስ ስራሕ ነይራ። እዚአን እተን መፈለም ስራሐይ ኮይነን ኣብ ቤተ ጎ ጀመርክወን እየን፣ ጎኒ ጎኒ ትምህርተይ ማለት እዩ። እሞ ብድሕሪኡ፣ ብድሕሪ ኣብዚ ትምህርትታት ትሰርሖ ዝነበርካስ ናብ ናይ መድረኽ ድራማ ኢኻ ተሰጋጊርካ። እወ። ከመይ ረኺብካዮ? ናይ መድረኽ ድራማ ሕጂ ኮይነ ክሪኦ ከለኹ፣ ብጣዕሚ ከቢድ እዩ። ከቢድ መበልየይ ድማ ሓደ ፊት ንፊት ምስቲ ህዝቢ ኢኻ ትገጥም። ሓንሳእ እንተ ተጋጊኻ ንዓ ተመለስ ዘይብሉ፣ ብዓቐን ትኸዶ እዩ እቲ መድረኽ ማለት እየ። ብዓቢኡ ከዓ ናይ ዓቕሚ ናይ ድምፅኻ ወሳኒ እዩ። ክተስማዕ ኣለካ ማለት እዩ። እዚ ኮይኑ እቲ ክብደቱ ግን ምስቶም ጎኒ ጎንኻ ነበሩ፣ ቅድሚኻ ነበሩ ተዋሳእቲ እንዳረኣኻ፣ እቲ ሓይልኻ ተድልወሉ፣ ብኾታሲ ትርር ዝበለ እዩ። ከምዚ ናይ ሕጂ ካት ወይ ድማ ኣክሽን የብሉን። ስሬኻ ተርእየላ ስራሓት እያ። ተፈቲነ እየ ከም ሰበይ። ኣይ ሆፕ ኣብዚ ዘለኹ ደረጃ ከዓ እሱ እዩ እቲ ሓይሊ ኮይኑኒ ዘሎ ማለት እዩ። እሞ ከምዚ ድበልካዮ እንድሕር ናይ መድረኽ ድራማስ ፊት ንፊት ምስ ተዓዘብቲ ትራኸበሉ እዩ። እወ። ሕጂ ከመይ ነይራ እታ ህሞት? እስከ እታ መጀመርታ ስቴጅ ምስ ደየብካ። እታ መጀመርታ ዝኣተዋ ህሞት ከባድ እያ። ሓደ ዓይኒ ሰብ ከቢድ እዩ። እዋ። ኣሽንኳይ ዶ ነዊሕ እዋን እውን ሰሪሕካ ሓዳሽ ተዋስኦ ክትመፅእ ከላ እውን እታ ቀዳመይቲ ደቂቕ ትኣትወላ ድያ ስጋዕ 5 ደቂቕ ዘሎ እስኻ ትፈልጦ ዋላ እቲ ሰብ ኣይፍለጦስ ምልክት ትገብረልካ እዩ ዝነብስኻ። ናይ ድሓር ኢኻ ቁሩብ እንዳረሰንካ፣ እንዳረሰንካ እዚ ሓይሊ እንዳገበርካ ትኸይድ እምበር ከቢድ እዩ፣ ክብደት ኣለዎ። እዋ። እታ ሽዑ ምስ ሰራሕካ ካብ መሳርሕትኻ ወይ ካብቶም ተዓዘብቲ ዝረኸብካዮ ግብረ መልሲ ከመይ ነይሩ? ካብ ተዓዘብቲ ዝረኸብክዎ ክልተ ነገር እንድዩ። ኩሉ ሻዕ፣ ጽቡቕ ኣሎ፣ ነቐፌታ እውን ኣሎ እንድዩ። ንምዝካር ዝኣክል፣ እታ ምርኢት ምስ ተራእየት ሲ፣ እታ በሪቓ ዝብል ተዋስኦ ኣብ ኣንዲ ክዛረብ ደልየ። ነቢያት ትበሃል በዚ ኣጋጣሚ ትሰምዓኒ ትህሉ። ምስኣ ተተሓሒዝና እናኸድና ከለና፣ በርከብቲ ስራሕ እንዳስራሕና ከለና፣ ባርያ ኮይነ እንድየ ዝሰርሕ ዘለኹ፣ ትሑት ተቐጥቃጣይ፣ ጫማ ዘይብልና፣ ከምኡ ከምኡ ጉፉዓት ኢና። መንገዲ ተተሓሒዝና ብሓንሳእ እንዳኸድና ከለና፣ ሓደ ወዲ መጺኡ፣ "ንስኻ እታ ወዲ ሰበይቲ?" ኢሉኒ። "ኣቤት፣ ተመሊስካ ከኣ ምስኣ ትኸይድ ኣለኻ?" ኢሉኒ። ሕጂ እቲ ሓይሊ ናይቲ ኣብቲ ስራሕ ዝነበረ፣ ሲ ቁሩብቲ ገሊጽለይ፣ ንዓይ እውን ፍናን ዝሃበኒ ክስታይ ማዕረ ከምዚ ከሎ ድዩ ኢለሲ ተሓጎስኩሉ ሰዓት እዩ ማለት እዩ። ሰብሲ ማዕረ ክንደይ ኣብኡ ጥሒሉ ርኢኩም እዩ። እወ። መስርዕ ብሬን ትብል ድራማ ብኢሳያስ ጸጋይ ተደርሰት እያ። ኣብ 97 ካብ ዓቢ በዓል መዓልቲ ናጽነት እያ ተራእያ። ኣብኣ እውን ዓቢ ፓርት እዩ ዘለካ። ሕጂ ከመይ ትገልጻ እዛ ድራማ? መስርዕ ብሬን ንዓይ ኣብ ህይወተይ ዓቢ ለውጢ ዝገበረት ስራሕ እያ። ሓደ እንታይ ድዩ፣ ዝወዓለን ገርካን ድዩ? ኣቐዲሙ ሌላ ነይርኒ ምስ በዓል ኢሳያስ፣ ቅድሚአን ስራሕናያ እውን ስራሕ ኣላ እንድያ። ንኣብነት ዕትብቲ፣ ፍቕርን ኲናትን፣ እቲ ዕላል ከኣ መብዛሕትኡ ግዜ ዋላ ሻሂ እንዳሰተና ዲና ካልእ ካልእ ምስኦም ንዕልል ስለ ነበርና፣ እቲ ናይ ገድሊ ነገር ነይርኒ እዩ። ብምስማዕ ይኹን በቶም ንሶም ዝገብርዎ ነገራት ነይርኒ እዩ። ደሓር እዛ መስርዕ ብሬን ትብል ምስ መጸት ኣብ ዝክዋዩ ተዓዲልናያ። ጽቡቕ ነገር ናይ እስያስ እንታይ ድዩ ነይሩ? ንሓንቲ ካስት፣ ንክልተ ሰለስተ ሰባት እዩ ዝበካ። ኣወዳዲሩ ወስድ ማለት እዩ። ሕጂ ደይ ርስዓ ኣብታ ፊት ኣላ እንዳ ሻሂ ምስ ሃበና ሻሂ ክንሰቲ ኢልና ኸድና። ደሓር የማነ ኣኽሊሉ ዝበሃል ሰኣላዩ ኣሎ። ኣንቢበያ፣ እቲ ድሌት ነይሩ ግዲ ኮይኑስ ኣንቢበያ፣ ደሓር ሕዘለይ እባ ብሎ፣ እንታይ ኢኻ ደሊኻ ብለኒ። ደሓን ሕዘለይ፣ ሒዝለይ። ወፂአያ፣ ገርመኪ ከምቲ ካልእ ከይመስል፣ ኣብ ውሽጢ 20 ደቂቕ ከባቢ እየ ወዲአያ። ደሓር ሒዝኒ ኸይድ ናብ ኢሳያስ ማለት እዩ። ኢሳያስ ነዚ ቆልዓ እስከ ስምዓዮ፣ እንታይ እየ ክሰምዖ? ደሓን ስምዓዮ እንዶ። ሕራይ ኢሉ፣ ሸምዲደ እያ ኮታ። ድሓር ኣብኡ ከለኹ ኣነ ወሲደያ ማለት እዩ። ተሓጒሱ ርእይ ኣቢሉሲ ናባኻ ኢሉ እታ መርሓ መስርዕ ትብል ፓርቲ ሂብኒ። ከምዚ ኣቐዲመ ዝበልኩኺ እቲ ንኣሽቱ ንኣሽቱ ነገራት ናይ ምስማዕ፣ ከምኡታት ነይሩ። ሓደ ብስታድዩም እያ ተራእያ። እዎ። ዓበይቲ ጋይሽን መራሕቲ ሃገራትን ህዝብን ዘለዎ እዩ። ዓባይ ሽም ሂባኒ፣ ስጋብ ሕጂ እውን ካብ ኩለን ስራሓተይ ሽም ተጸውዓኒ ዘላ እሳ እያ። በዚ ኣጋጣሚ፣ ስዉእ ኢሳያስ ኣብ ዘለዎ ጻዕዳ ጽንሓዮ፣ የማነ ኣኽሊሉ ከኣ ደተባብዓኒ ሰብ እዩ፣ የመስግኖ። ድሕሪ መስርዕ ብሬን ምስራሕካ ኸ ድሕሪኡ ናበይ ኢኻ ቀጺልካ? ድሕሪኡ ዝቐጸለ ስራሕ፣ ታደ ትብል ፊልም እያ ቀጺላ። ሕጂ እታ ስራሕ ብሓቂ ክሪኣ ከለኹ ናይ ሃታ ሃታ ስራሕ እያ። ምኽንያቱ፣ ሃማደኤን ኣዚዘኖም ንወዲ ፈራዳይን ንኢሳያስ ጸጋይን ማለት እዩ። ሕጂ ሓጺር ግዜ ስለ ዝነበረ ሂቦምና ኮታ፣ ኩሉ እውን ነበረ ኣባል፣ ኣክቲቭ ስለ ዝጸንሐ ዳርጋ ገሌናስ ከየጽናሕና ኢና ንበረኻ ወፊርና። ምስቲ ግዜ ጽበት ማለት እዩ። ከምኡ ኮይኑ፣ ከይድና ወፊርና፣ እታ ስራሕ ትኸይድ፣ ትኸይድ፣ ትኸይድ። በዚ ኣጋጣሚ ክገልጾ ዝደሊ፣ ዕንቅፋት ነይርዋ እታ ስራሕ፣ ብፍላይ ኣባይ እቲ መስዋእቲ ከም ዘሎ ኣብ ስነ ጥበብ እየ ክሕብር ደልየ። ማዕረ ሰለስተ ለይትን ሰለስተ መዓልትን ምግቢ ይበላዕኹን። ናይ ሜክኣፕ ጉዳይ እዩ። እቲ ሜክኣፕ ንገብሮ ነፊሱ ጸኒሑሲ፣ እዚ ቪናቪል ናይ ጣውላ ንዑ ተሌኸ ክስታይ ገይረ ማለት እዩ። እቲ ሜክኣፕ ገይረ ኣብቲ ስራሕ ተሳቲፈ። እቲ ቪናቪል ግን ንዓይ እንዳኾምተረኒ እንዳኾምተረኒ ምስ ከደ እዩ ኣብ ዘይምብላዕ ሰዓታት በጺሐ። ብዝኾነ ተሰሪሓ፣ ጽቡቕ ሽም እውን ሂባትና እያ። ከበሳ ደይብና። ኣብ ከበሳ ምስ ደየብና ካብ ባርካ ሒዘያ ድመጻኹ ዓሶ ኣይትለዓለንን? ኣንታ እቶ እንዳ ኣትዮምና ኣንታ። ናበይ ክኣቱ? ቀደስ ኣምና፣ ንስኻትክን በዚ ኣቢልክን ላዕሊ ትወጻ። ኣነ ተኹሲ ክኸፍት እየ፣ ትወጻ ክወጽእ። ተኸቢብና ኢና ብማርያም እያ። ንዓይ ስምዓኒ፣ ንዓይ ስምዓኒ። ዋይ፣ ኣንታ ወዲ ኣብርሃ ዲኻ? ኣሰይ። ብዘይካ ምስ ኣዱሊስ ባንድ ካልኦት ጉጅለታት እውን ትነጥፉ ነይርኩም ኢኹም። እዋ፣ እዋ፣ እዋ። ኣብዚ ኸ እንታይ እዩ ነይሩ ኣበርክቶ? ምስ ኣዱሊስ ኣብ መጀመርያ 90ታት እየ ተላልየ። ሕጂ መንጎ መንጎ ዝግበር ነበረ ስራሓት እዩ እሱ። ምስ ባንድ ማለት ኣብ መንጎ ናይ ሰዓት ድዩ ንሰዓት ርብዒ ጎደል ድዩ ኢልና ተዋስኦ ምስ ብጾተይ ንሳተፍ ነይርና። ይኸኣሎ ይኸኣሎ ኸዓ ኣናውንሰር እውን ይፍትን ነይረ። ዳሕራይ እውን ኣብቲ ናይት ክለብ ምስ ቀየረቶም ባንድ ከም ተቖጻጻራይን ጋርድን ኮይነ ነጢፈ ኣብቲ ኣዱሊስ። ኣብ ናይ ምሸት ስራሓት ተዋስኦ ስለ ዘየለ ኣብቲ ናይ ቀትሪ ንነበረሉ መንጎ መንጎ ስራሕ ንሰርሕ ነይርና። ዓን 7 መስርዕ ብሬን ምስ ሰራሕኩ እታ ንዓይ ነብሰይ እውን ተሐጉሰኒ ነገር ንታዕሊም ወሪደ ሻብዓይ ዙርያ ምስ ኣዱሊስ ተጠርኒፍና ማለት እዩ። ድሕሪኡ ወታደር ኮይነ ኣለኹ። 2009 ተጣይሰ። እቲ ሙያ ኣይገደፈንን። ስጋብ ሕጂ ኣብኡ ነጥፍ ኣለኹ ማለት እዩ። ካልእ ስራሓት የብለይን። ኣብ ውትድርና ከለኻ ክትነጥፍ ነይርካ ዶ ጉጅለ? ኣብ ውትድርና ከለኹ ምስ ባህሊ ኩስቶ ተመዲበ ዳሕራይ። ሓፂር እዋን ሃማተአ ነይረ። ኣብኣ እውን በሰላ ትብል ፊልም ሰሪሐ ኣለኹ። ዳሕራይ ባህሊ ጉጅለ ናይ ምክልኻል ወሲዶምኒ። ምስኦም ቁሩብ ስርሓት በዓል ጽንዓት ገለገለ ዝኣመሰላ ነጢፈ ኣለኹ። ኣብ ፊልም ኣቲኻ ሓደ ሓደ እውን ኢልካ ጀሚርካ። እስኪ ቀዳመይቲ ስራሕካ ኣብ ሙቪ? ኣብ ሙቪ ቀዳመይቲ ስራሐይ ዕትብቲ እያ። ወላ ብግቡእ ኣይትሰኣል ደኣ እምበር ናይ መድረኽ ኢላ ጀሚራ። ሽዑ ኢሳያስ ጸጋይ ገይሹ ነይሩ። ናይ ኢሳያስ ጸጋይ ድርሰት እያ። ዳርጋ ዝበዝሐ ክፋል ኣብ መድረኽ እያ ተሳኢላ። ሕውስዋስ እያ ሙቪ እውን ክትብላ ኣይትኽእልን ኢኻ። ከም መፈለሚ ግን ንግበራ ደሓን። ድሕሪኡ ፍቕርን ኲናትን እያ ትስዕብ። ፍቕርን ኲናትን እውን ናይ ኢሳያስ ጸጋይ እያ። ናቕፋ ኺድና ስራሕናያ ስራሕ እያ። ኣብታ መወዳእታ ሃይለን መለስ ምስ ጓላ ክሳይ ትገብራ ጥራይ ኣብ ውሽጢ ከተማ ማለት እዩ። ኣብኣ ሕጂ ከም ተጋዳላይ ኮይነ ሰሪሐ ነይረ። እቲ ገጸ ባህሪ ገድሊሲ ብዙሕ ነገር እዩ ዝብል ኢሳያስ ንዓይ ክምህረኒ ከሎ፣ በብዓይነቱ ሕብሪ ኣለዎ እቲ ገድሊ። ደዋሻይ ሰብ ከምዚ ከይዱሲ ሰብ በዚ ትጋደል ኣላ፣ እሱ ከዓ በቲ ከይዱ ክዛመድ እየ፣ ክዛመድ እየ ገለ ዝብል ካስት እየ ተዋሂቡኒ ነይሩ። ዝኾነ ፈቲነያ፣ እቲ መልሲ ካብ ህዝቢ ዝጽበዮ ሰብ ግለጸኒ ንምባል እየ። ኣብ ምስራሓ ኸ እንታይ ጸገማት የጓንፈኩም ነይሩ ወይ ብፍሉይ ትዝክሮ ነገራት ተለ? ኣብኣ ዶ? ኣብኣ ናቕፋ ከለና ሕጂ ጆን ትፈልጥዎ ተኾኑ፣ ኣይንብርከኽን እየ፣ ገለ ገለ ተዋሳኢ፣ ንፉዕ ተዋሳኢ እዩ። ሕጂ እንኮላይ ምቁጽጻር ድዩ፣ እዚ ናይ ምግቢ ነገራት ገለ ገለ ብሓንሳእ ኢና ነካይዶ። ደቂስና ነርና፣ ስራሓት ተወዲኣ ሕጽር ከብለልኪ፣ ክንብገስ ከለና ካላሽን ምልእቲ እያ ተሰሪቐትና ብህይወታ። እሱ ኸዓ ካብቲ ከባቢ ዘለዉ እንዳ ክስታይና ኣምጺእናዮ። ምብጋስ ኮይና ኣይነገርናዮን ንኢሳያስ፣ ብውሽጥና ጥራይ ጌርናዮ ነርና። ንደሊ፣ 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 ኣይተረኽበትን። 0 ሰዓት ኮይኑ። ኣማራጺ የለን፣ ክንነግሮ ኣለና። ነጊርናዮ፣ ኢሳያስ ለባም እዩ። ደሓን ኢሉ ንዓይ ኣይደሃለንን። ከምዚ ንብረት ጠፊኣ ስለ ዘላ ክትከዱ ትሕሰቡ ገለ ኢሉ ኣብ ኩላህና ሸር ገይርዋ እታ ክስታይ። ንዓይ ክደህለኒ ይደለየን ማለት እዩ። ብዝኾነ ካልእ ጸብጻብ እናገበርና ከለና ኣብታ ኮፍ ኢለያ ዘለኹ ኣብኣ ጸኒሓትኒ። ከምዚ ካልኣይ ተወለድኩ ኮይኑ ተሰሚዕኒ። በርከ ከምኡ ዓይነት ንብረት ኣጥፊእኻ። ከቢድ እዩ። ሕጂ ካብቲ ደጋጠመ ኢልኪ ስለ ዝሓተትክኒ ንዓ ክስታይ ግብር ኣቢለ እያ ማለት እዩ። ገለ ገለ ካብ ዝሰራሕካዮም ፊልምታት ከ ፍሉይ ጦብላሕታ ዝገብረልካ ንዓኻ? እወ፣ ክልተ ነገር እንድዩ፣ ሕማቕ ክስታይ ኣሎ፣ ጽቡቕ እንድዩ። ሕጂ ካብቲ ኣብ ስራሕ መስዋእቲ ትገብሮ ነገር ኣሎ፣ ከምዚ ኣብታ ኣደ ክሰርሕ ከለኹ ሲ፣ ሰኣን እዚ ኣብ እዚ ገጽና ንለኽዮ እዚ ሜክኣፕ ንገብሮ ነፊሱ ስለ ዝጸንሐ፣ ሕጂ እቲ ቦታ ዝነበርናዮ ከዓ ርሕቕ ዝበለ ካብ ከተማ፣ ኣማራጺ የለን ኢለ ናይ ጣውላ ቢናቢል ገይረ ማዕረ እንዳጨምደደኒ እንዳጨምደደኒ ከይዱ ኣብ ዘይምብላዕ ሰዓት በጺሐ ማለት እዩ። ብዝኾነ እታ ስራሕ ተሰሪሓ ናብ ህዝቢ ቀሪባ፣ እቲ ግብረ መልሲ ካባኹም ካብ ህዝቢ ክኸውን። ካልእ ከኣ ኣሎ፣ ፊልም እንዳሰራሕና ከለና፣ ለማናይ ኮይነ እሰርሕ፣ ናይ መምህር ጠዓመ ፊልም እያ። ካልኣይ ኣለኒ ልምን ኣብዚ እንዳ በዓል እዝግሄር ቤተክርስትያን ፋኒ ዝኾነ ነገር ይኽኣለኪ። ንልምን ኣለና። ሰብኣይ ሕጂ ክተኽበልና እዩ መፂኡ፣ ናይ ብሓቂ ደንጊፁ። እዚኣ ክብል ከሎ ኣብኡ ከሎ ፈሊጥና ንዋሳእ ከም ዘለና። የማን ፀጋም ከይበለ ግን ሕጉሰካ እቲ ሰብኣይ ኣክቲቭ እዩ። ደሓን ደሓን ፈሊጠኩም ኣለኹ፣ ተቐበሉኒ ጥራይ ዝበሎ ሰዓታት ካብቲ ዘጋጠመ እየ። ካብ ሰብ እምበር ካብ ህዝቢ ዶ ተሓቢእና ኢና? ተቲሙትና ከይህበና፣ ኣነ ከይጸምም፣ ንስኻ ድማ ከይትቖሪ። ኣብ 92 ናይ መድረኽ ድማ ምልስ ኣቢለ ክዕልለኪ ካብቲ ዘጋጠመ ካብ በልኪ ኣዘኪርክኒ እንዲኺ። ከቢድ እዩ ንዓይ ኣብ ህይወተይ፣ ግን ሕጂ ክሪኦ ከለኹ እቲ ስነ ጥበብሲ ደሓን ቁሩብ ገለ ኣለኒ ኢሉ ዝሕግዘኒ ሓይሊ ይህብኒ። ኣብ መንጎ ባንድታት ተዋስኦ መደብ ጌርና ሰዓት ኣኺሉ ሰንበት ኮይና ንጎ ሰንበት 2:30 እዩ ክጅምር እቲ ምርኢት። ኣቦይ ዓሪፉ። ኣቦይ ዓሪፉ፣ በርከ ህዝቢ ዓዲምካ ኸዓ ከቢድ እዩ። ወላዲኻ ክሞተካ ከቢድ እዩ። ሓምድ ዝበሃል ጎረቤተይ ኣሎ። ንዑ ሕጂ ተሰዊኡ፣ ንዑ ሒዘዮ እኸይድ። ክነረድእ ኢና እሞ ንዓና ይብሎ። ደገ ውፅእ ምስ በልና እዛ ነገር የማኽሮ ማለት እዩ። እሱ እኳ ብዙሕ ኣይተቐበላን ነይሩ። ደሓር ግን የእሚነዮ። ሕጂ ናብ ኣዝመራ በፂሕና። እታ ነፀላ ገይረያ ዘለኹ ንዑ ሂበ ሓቢእዋ። ኣነ መድረኽ ሰዓት ኣኺላ መድረኽ ደይበ ምርኢት ኣርእየ ዝፈለጠ ሰብ የለን። ሕጂ ምስ ወዳእኹ ንበዓል ካሕሳይ በርሀ ከምዚ ከምዚ ኣጋጢሙ ኣሎ ኢለዮም ሰንቢዶም። ሕጂ ክሪኦ ከለኹ እቲ መስዋእቲ ሲ የሐጉሰኒ። እቲ በርቀሊል ኣይኮነን ወላዲኻ ኣብ ሳንዱቕ ገዲፍካ እቲ ከምዚታት ክትገብር። ኣነ ዝፈትዎ ካራክተር፣ ጨካን ኮንካ ወይ ድማ ትሑት ሰብ፣ ትሑት፣ ትሑት ብኩሉ ነገሩ በስ፣ እዚ ተዘይኮነ እዚ መንጎ መንጎ ብዙሕ ኣይፈቱን እየ። ግን እቲ ኣማራፂ ናይቶም ዳይሬክተራት ስለ ዝኾነ ዝሃቡኻ ትፍትኖ፣ ተምፅኦ ናይ ተምፅኦን ካልእ ክኸውን ማለት እዩ። እቲ ዝተዋህበካ ቁሩብ ልቦና ጌርካ እትው ኢልካዮ፣ እሱ እዩ። ተደምፂኻዮ ኦልሬዲ ክነግረካ እንዲ በዓል ቅድሚ ህዝቢ ምቕራብካ እቲ ደስርሓካ ዘሎ ሲ ምስ እንዲ ኣራሚኻ ፈትዎ ስለ ዝፅናሕኹ ከዓ በቃ እዚ ፈጠጠጥ ገለመለ ከምታት ሲ ትስታይ ገበ። እወ። ኣብ ካልእ እዋን ግን ከምዚ ትርእኒ ጀጉነን ጀጉነን እየ ዝብል። ካብኣተን ሕጂ ከምዚ መትከል ኣላ። ካልእ ፍስሃየ ዝበሃል ሓውና ኣሎ ደራሲ፣ ድሕሪ ጸላም ትብል ካልእ እውን ኣላ፣ ናይ ገጠር እያ ዝሰራሕኽዋ። ኣይ ላይክ ብልቢ ሰሪሐየን ማለት እዩ። ሰብ እቲ ዝፈትዎ ካስት ስለ ዝረኸብኩ። እወ። ሕጂ እቲ ጭካነ እውን ብመትከል እሞ ክጅምር፣ እቶም ብጾት እዮም፣ ኣብ ገድሊ ዝነበርና ብጾት ኢና፣ ይቐትሎም ማለት እዩ። ከዳዕ ኮይነ ሰሪሐ። ምስ ቀተልክዎም ተመሊሰ ሲ፣ ሰብ ናይ ብሓቂ ጸሊኡኒ ሽዑ። ባዕልኹም እኮ ኢኹም፣ ምስኦም ኦልሬዲ ዓሪፎም ኣለዉ። ኣነ ቀታላይ ባዕልኹም እኮ ኢኹም ኢለ እታ ትገብራ ኣክት በኣ። ዋላ ሕጂ እውን እንድዒ ነቲ ሰብ መዘኻኸሪ ከይትኾኑ ቁሩብ ኣብኣ ከይጸልኡኻ ዶ? ወይ ይፈርሃ ኣለኹ። ኣብታ ድሕሪ ጸላም ትብል ግን እዚ እታ ቆልዓ ምስ ጠነሰት ናይ ብሓቂ ጭካነ እዩ ማለት ሲ፣ ዋላ ሰብ ሕማቕ ይግበር፣ እቲ ቆልዓ ሒዛ ዘላ ገለ መለ ምግናሓት ኣሎ፣ ማህረምቲ ኣሎ፣ ገለ ገለ ቦትኡ ምሽ ማዕረ በፈፍ ከብለኪ እየ ዝብል ገለ ኣክትታት ኣሎ። ከምዚ ናይ ጭካነ። እወ፣ እወ፣ እንድዒ ጠጠው ኢልካ ትብርሃኒ መርኣኹ ነይረ ደሓን ዝኣክል። ኣዴኻ ሓቅነት ኣለኪ፣ እታ ሓሳዊት። ኣይትሓፍርን ከ ኣፍኪ መሊእኺ ይዛረብ ኢኺ ትብሊ? ይዛረብ ነይሩ ተዝኸውን ንዓይ ዶ ይዛረበኒ? ግን ደሓን ሽመይ ክተኽፍእኒ ኢኺ ተዓጢቕኪ። ኣንቲ ቅርስስቲ! እዚ ኣብ ከብድኺ ዘሎ ዕሸል ተወሊዱ ማለት ዘበት። ከርእየኪ እየ ዝረኣየ ኣይኮንኩን። ኣብ ርእሴኺ እየ ዘለኹ። ውጽለይ ዝብለኪ። ናትኪ ከይኣክልሲ ንቓልኣ ክትክብል እያ ትበዓለገ። ውጽለይ! ተመለሲ! ሳሚ፣ ብሓፈሻ ፊልም ሃገርና ከመይ ይኸይድ ኣሎ? ወይ ከዓ ኣብቲ ፍርያምነቱስ፣ እቲ ዘሕልፎ ዘሎ መልእኽትስ ከመይ ትሪኦ ንስኻ? ጽቡቕ፣ ፊልም ሃገርና ሕጂ ዳርጋ ጽቡቕ መጽእ እሞ ኣብ መንጎ ኸኣ ህልም ይብል ዓይነት እንድዩ። ንምግላጹ ቅድሚ ዝገለ ዓመታት ደሓን ይኸይድ ነይሩ ክብል ክእል ብወገነይ ናተይ ትዕዝብቲ እዩ። ደሓር ግን ኣብ መንጎ ሓውሲ ሸቐጥ እንዳኾነ ከይዱ። ሕጂ ሓደ ሙያ ደይ ናትካ እንተኾይኑሲ ናትካ ሙያ ኣለካ እንድዩ። ኣብ ቢዝነስ፣ ቢዝነስ ካልእ እዩ። እቲ ጥበብ ከዓ ካልእ እንድዩ። ሕጂ ይተሓወሰካ ከማን፣ ንምግላጹ እንዲ ከቢድኒ። ኮታስ ደይ ናትካ እዩ ናትካ እዩ። ንክስታይ ኢልካ ትኣትዎ ሓደ ቀዳምነት ከዓ፣ ነቲ ሰሊ ዝጸልእ ሰብ የለን፣ ናብራ ዝበሃል ኣሎ እንድዩ፣ ዝጸልእ ሰብ የለን ሰሊ። ቀዳምነት ግን ነቲ ሙያ ምስ ትህቦ፣ ልክዕ ሰሪሕካ ኣለኻ፣ ኣብቲ ፍርያት እውን ደሓን ክኸውን ይኽእል እዩ። ብኡ መጠን ከዓ ናይ ረብሓ ክስታያት ነቲ ናይ ምንባር ክስታይ እውን ክመጻካ ይኽእል እዩ። ተቐዳዲምካ ሓንጎልካ ኣብ ሰሊ ተጌርካዮ ግን፣ ጽቡቕ ኣይኮነን እሞ ኣሎ። ሕጂ ሕጂ ኣካይድኡ ጽቡቕ ዘሎ ኮይኑ ኣይረኣየንን። ብነብሱ ድኽም ኢሉ ዘሎ ናይ ምወላ ናይ ክስታይ ጸገማት እውን ኣምጺኡ ኣሎ እንድዩ። እዚ ክብል ደሊ፣ ደሕልፎ መልእኽቲ እንተሎ ግን ኣብኡ ተበጊሰ፣ ፕሊስ ይብል ንመሳርሕተይ ይኹን ነቲ ፕሊስ ዝብል ንመሳርሕተይ ይኹን ነቲ ህዝቢ፣ መሳርሕተይ ክጅምር ተኾይነ፣ ብልቢ ንሓዞት ስራሕ እንተዘየሎ፣ ነቲ ኣብቲ ጥበብቲ ሓወት ዝብል ዘሎ፣ ሕጂ ኣነ ንነብሰይ ኣይኮንኩን ዛረብ ዘለኹ፣ ንነብሰይ ባዕልኹም ክትገልጽዎ ስለ ትኾኑ፣ ስለ ትኽእሉ፣ ነቲ ዝጸዓረሉ ታተ ዘበሎ ዓመታት ኣብቲ ጥበብ ዘሎ፣ ንዕኡ ዕንቅፋት ኣይንኹኖ፣ ዕድል ንሃቦ፣ ዋጋ ረሃጹ ክረክብ፣ ብጎኒ ኣቲና ድዩ ብኻልእ ካልእ፣ ቁሩብ ጸገማት ኣብቲ ስራሕ ኣይንፍጠር። ናብ ህዝቢ ዘተሓላልፎ መልእኽቲ እንተሎ ኸኣ፣ ሕመቕ ጸብቕ፣ ኣብ ስራሕ ዝነጢፉ ዘሎ ሰብ፣ ዋጋ ኣውጺኡ ዝሰርሕ ዘሎ እሞ፣ ንኹሉ ህዝቢ ኮንኩን ኣብዚኣ ክትርድኡለይ፣ ከምዚ ካብ ስርናይ ክርዳድ ደይሰኣን ዋጋ ሂቡ እሰርሕ ስለ ዘሎ፣ ዓቕሙ እቲ ሰብሲ እጃሙ ከበርክት፣ ነታ ክስታይ ዕድግ ኣቢሉ እንተረኣያ ይምረጽ ክብል እደሊ። ከምኡታት ዝኣመሰለ ደሓን። ብፍሉይ ኣብ ስራሕ ናይ መድረኽ ይኹን ኣብ ፊልምታትካ፣ ካብ ዘጋጠሙኻ ፍሉያት ነገራት? ካብ ዘጋጠሙኒ፣ ኣቐዲመ ሓደ ክልተ ተንኪፈልኪ እንድየ። ካልእ ከምዚ ናይ መድረኽ ድራማ እያ፣ ኣቦይ ትብል ኣርእስታ፣ ምስ በዓል ሳላቶ ፈረጅ ገለ ዝበሃሉ ንሰርሕ ነይርና። ሕጂ ፍኑው እዩ ተዋስኦ፣ ኣብቲ መድረኽ ጥራይ ዘይኮንካስ ምስ ህዝቢ ወሪድካ እውን ትሳተፎ እዩ። ሕጂ ኣብቲ ታሪኽ ኣብ ክሻ እየ ዝእሰር። ኣነ ኣብ መለኮሻ ተኣሲረስ፣ ደሓር እቲ ብጻየይ መጺኡ እንዳበለ ብኣክቲ ገይሩ እዩ ንዓይ ዘድሐነኒ የውጻኒ። ኣብዚ መስርሕ እዚ ከለኹ እተን ደቓይቕ እቲአን ቀለልቲ ኣይኮናን። በርከ ተኣሲረ እየ ዘለኹ፣ ናይ ምስትንፋስ ክስታይ እውን ኣሎ። ተደንጒኒ እውን ሓደጋ ማለት እዩ እቲ መዋስእተይ። ኣሕመዲን ዝብልዎ ነቲ ፈረጅ ዝበሃል ተዋሳኣይ ሓዉ እዩ፣ ንእሽተይ ክዕዘብ እዩ መጺኡ። ሕጂ ኣብታ ቅድሚት እዩ ኮፍ ኢሉ ዘሎ። እንዳተዓዘበ ከሎ፣ ኣነ እታ ክሻይ ተኣሲረ፣ ኣብዚኣ ጥቑእ እየ ዘለኹ። በታ ተረፍ ገመድ ገይሩ፣ ኣብዛ ሰዲ ኣሲርኒ፣ ናይ ቆልዓ ነገር ድዩ ገይርዎ፣ ስቕ ኢሉ ተሓጒሱ ናቱ ዓለም ምጻእ የብል። ሕጂ ንዓይ ዓቕለይ ይጸበኒ። ሳላ እቲ ጥቓይ ስለ ዝነበረ፣ እሱ ኸኣ ኢዱ ፈትሓኒ ዜሮ ዜሮ ኣብ ታሪኽ ነይሩ እንዳበለ፣ ኣክት እንዳገበረ ኢሉ፣ በታ ኣብታ ክሻ ክፈትሓኒ ዝግብኦ ነበረ። ካብ ሰድያ ጀሚሩ ስራሕ በርቲዕዎ፣ ንዑ እውን ኢዱ ኣውፂኒ፣ ከምዚታት ከዓ የጋጥም እዩ። ካልእ፣ ኣብ ናይ መድረኽ ድራማ፣ ሰኣን ቦታ፣ ጸገማት ኣሎ እንዲ ኩሉ ሻዕ። እዋ፣ ግድን። ኣዳራሽ ደይ ምርካብ ድዩ፣ ካልእ ካልእ ኣሎ እንድዩ። ሙሉእ ኣይኮነን እቲ እንታይ ንገብሮ። ኣብ ናቕፋ እዩ ምርኢት እንዳረኣና ከለና ኣብ ሓደ ገዛውቲ መንደቕ ጽግዕ ኢልና፣ ህዝቢ ኸኣ ኣብቲ ፊትና ኣሎ ማለት እዩ። ሕጂ ጋብ ኣሎ ኣብዚ መንጎናሲ ርሕቐት ኣሎ፣ እቲ ድምፅና ክስታይ ንገብሮ ማለት እዩ። ሰኣን ኣፍልጦ ድዮም ዋላ እንታይ እዩ ኣይርዳእካን። ፉፍ ኢልካስ ብሽክለታ ጌርካ ምሕላፍ፣ ማኪና እንዳሰራሕና ከለና ጎልጎል እዩ፣ ሓመድ እዩ እቲ ቦታ። ማኪና ብፍላይ ተሓሊፋ ኸኣ እንኮላይ ድሮና ቀሊባትካ ትኸይድ ኣሎ። ሕጂ ኣማራጺ የለን። ስጋዕ እሶም ዝሓልፉ እውን ከምቲ ዓንተወይ ናይ መድረኽ ፍሪዝ ትገብር ምስቲ ስምዒታት ዝበልኩኺ፣ ሽዑ እውን ፍሪዝ ኢኻ ትገብር። እዚኢታት እዩ። ብኽፍኣት ግን ኣይብሎን እየ ኣነ። ንዓኻ እውን ክስታይ ይኾነካ። ኣብቲ ብዙሕ ውሕድ እየ ትንክፍ ትንክፍ ኣቢለኒ። እሞ ሳማ፣ ኣብ መወዳእታ ዝኾነ ምስጋና ተመሓላልፎ ተለካ? እወ፣ ምስጋና፣ ብህዝቢ እየ ክጅምር። ኣቐዲመ ተንኪፈዮ ነይረ፣ ካብ ብዙሕ፣ ከምቲ ካብ ስርናይ ክርዳድ ዝበልክዎ፣ ዝበዝሐ ህዝብና፣ ደጋፊና እዩ፣ ሳልኡ ኢና ንንቀሳቐስ። ኣብ ደገ ዘለኹን ኣብ ውሽጢ፣ ብጣዕሚ ኢና ነመስግን። ሞራልኩም ኣይፈለ። ብፍላይ እዞም ሰብ ትካላት ዲኹም፣ ሰብ መንበሪ ገዛ፣ ከምኡ ከምኡ ኮታ እቲ ኣብ ስራሕና ድሕግዝ ነገራት፣ ሰብ መካይን ዲኹም፣ ነቲ ስራሕና ዘድሊ ሓገዛት ትገብሩልና፣ ከምኡ ወድኹምን መላሊእና ኢና ንኸይድ እሞ፣ ድሕሪ ሕጂ እውን ከምኡ ክትቅጽልዎ ይላቦ። ክብረት ሃበልና፣ ነመስግነኩም። ሕራይ ዝኸበርኩም ተዓዘብትና፣ እዚ ናይ ሎማዓንቲ ዝነበረ ዕላልና ምስ ስነ ጥበባዊ ሳምሶም ተኪኤ ኣብዚ ዛዚምና ኣለና። ኣብ ዝመጽእ ሰሙን ምስ ካልኦት ስነ ጥበባውያን ስጋዕ ንራኸብ። ሰሰናዩ። ሳሙ ኸዓ ብጣዕሚ እንዳመስገና ኢና።